ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሰላም ዝኸበርኩምን ዝኸበርክንን ተኸታተልትና፣ ሎሚ ኣገዳሲ መልእኽቲ ዝሓዘ ኣርእስቲ ኢና ከነእንግደኩም። ቅርጺ ኣካላት ጓል ኣንስተይቲ ዝቕይሩ ሸውዓተ ምንቅስቓሳት። ኣካላዊ ምንቅስቓስ ዝተማልአ ጥዕና ኣካላት ኣብ ምውናን ሓጋዚ ምዃኑ ብዙሕ ግዜ ብክኢላታት ተገሊጹ እዩ። ብፍላይ ምስቲ ኣብዚ እዋን ዘሎ ናይ ኣመጋግባ ለውጢ፣ ዝበዝሑ ሰባት ወነንቲ ዘይንቡር ግዝፈ ኣካላት እናኾኑ ይመጹን ብኡ መጠን ድማ ግዳይ ዝተፈላለዩ ሕማማት ይኾኑ ስለ ዘለውን፣ ነዚ እተወግደሉ እንኮ መንገዲ መዓልታዊ ዝተፈላለዩ ፈኲስ ኣካላዊ ምንቅስቓሳት ምዝውታር ምዃኑ ይግለጽ። ዘይንቡር ግዝፈ ኣካላት ዘስዓቦ ምስባር ቅርጺ ኣካላትን ጥዕናዊ ጸገማትን ካብ ኣብ ደቂ ተባዕትዮ ኣብ ደቂ ኣንስትዮ ከም ዝረኣዮም ክኢላታት ዝሕብሩ። ኣብዚ ቀረባ ግዜ ብዝተኻየደ መጽናዕቲ፣ ተመራመርቲ ነዚ ኣብ ደቂ ኣንስትዮ ብብዝሒ ዝረአ ምስባር ወይ ድማ ምምዝባል ቅርጺ ኣካላት ኣብ ምውጋድ ይሕግዙዮም ዝበልዎም ዓይነት ምንቅስቓሳት ዘርዚሮም ኣለዉ። እዞም ዓይነት ምንቅስቓስ ሸውዓተ ኮይኖም፣ ሓንቲ ጓል ኣንስተይቲ ብስሩዕ ምስ እተዘውትሮም ብዘደንቕ መንገዲ ማራኺት፣ ብሉጽ ቅርጺ ኣካላትን ወናኒት ዝተማልአ ጥዕናን ክትከውን ከም ዝሕግዝዋ ይገልጹ። እዞም ሸውዓተ ምንቅስቓሳት ፈኮስቲ ብምዃኖም፣ ዝያዳ ኣብ ምቕያር ቅርጺ ኣካላት ደቂ ኣንስትዮ ውጽኢታውያን ከም ዝኾኑ ዝጠቕሱ እቶም ተመራመርቲ፣ ደቂ ተባዕትዮ እውን ከዘውትርዎም ከም ዝኽእሉ ሓቢሮም። ብፍላይ ደቂ ኣንስትዮ ግና ወነንቲ ብሉጽ ቅርጺ ኣካላት፣ ምሉእ ጥዕናን ልዑል ርእሰ ምትእምማንን ክኾና እንተደልየን፣ ነዞም ዓይነት ምንቅስቓሳት ግድን ከዘውትርኦም እቶም ክኢላታት ተላብዮም። ደቂ ኣንስትዮ ኣዴታት ገዛ ይኹና ኣብ ኣብያተ ጽሕፈት ዝሰርሓ፣ ነፍሲ ወከፈን ማራኺ ቅርጺ ኣካላትን ምሉእ ትርኢትን ግርማን ዘለዎ ኣካላት ዝወነና ክኾና እየን ዝምነያ። እዚ ግን ብሃውሪ ዝመጽእ ዘይኮነስ፣ ጻዕርን ተገዳስነትን ዝሓትት እዩ። ስለዚ፣ ደቂ ኣንስትዮ ነዞም ኣብ ዝሓጸረ እዋን ኣብ ቅርጺ ኣካላተን ርኡይ ለውጢ ከምጽኡ ዝኽእሉ ብመጽናዕቲ ተለልዮም ዘለዉ ዓይነት ምንቅስቓሳት ከዘውትራ ይግባእ። ቀዳማይ፣ ሃክቲ ወይ ጃምፒንግ ሮፕ። ሃክቲ ገመድ ጌርካ ብምዝላል ዝግበር ዓይነት ምንቅስቓስ እዩ። እዚ ኸኣ ቅርጺ ኣካላት ብዝቐለለ መንገዲ ክትቅይረሉ ዘኽእል ሜላ እዩ። እዚ ዓይነት ምንቅስቓስ ምስ ካልኦት ዓይነት ምንቅስቓሳት ምስ ዝወዳደር፣ ኣብ ውሽጢ 1 ደቂቕ ጥራይ እኹል ጸዓት ወይ ካሎሪስ ንኸተህልኽ ዘኽእል እዩ። ነዚ ዓይነት ምንቅስቓስ ንምዝውታር፣ እቲ ክትዘለሉ እትኽእል ገመድ ምቕራብን ልዑል ድልየት ምህላውን እዩ። ነዚ ዓይነት ምንቅስቓስ እዚ ዝበለጸ ዝገብሮ፣ ሓንቲ ጓል ኣንስተይቲ ምስ ደቃ ኮይና እውን ክትገብሮ ዝከኣል ብምዃኑ እዩ። ቅድሚ እዚ ምንቅስቓስ እዚ ምግባር ድማ፣ እዞም ዝስዕቡ ሰለስተ ነጥቢ ምርግጋጽ የድሊ። ቀዳማይ፣ ጽሩይን ኣየር ዝበዝሖን ኣከባቢ ምህላው። ምውዕዓይ ኣካላት ማለት ዋርም ኣፕን ብመጠን ቁመትካ እኹል ንውሓት ዘለዎ ገመድ ምቕራብን እዮም። ስለዚ ሓንቲ ጓል ኣንስተይቲ ነዚኣቶም ምስ ኣረጋገጸት ክሳብ ዝከኣላ ሃክቲ ክትብል ትኽእል። ኣብቲ ፋልማያ ካብ 20 ክሳብ 25 ግዜ ብምዝላል እናቖጸረት ምጅማር ይከኣል። ካብ ግዜ ናብ ግዜ ድማ እቲ ዘሎ ቁጽሪ ትውስኽ። ድሕሪ ምዝላል ማለት ሃክቲ ምውዳኣ፣ ኣካላታ ንምዝናይ ናይ 5 ደቂቕ ቀምታ ትወስድ። ድሕሪ ናይ ሓደ ሰሙን ልምምድ ድማ ኣብ ቅርጺ ኣካላት ገለ ለውጢ ከተርኢ ግድን እዩ። ካልኣይ፣ ምብራኽ ወይ ድማ ስኳትስ። እዚ ኣብሪኽካ ወይ ኩይጥ ኢልካ ዝግበር ምንቅስቓስ ማለት ስኳት ንምሉእ ኣካላት እታ ጓል ኣንስተይቲ ዝውክል ኮይኑ፣ ኣብ ቅርጺ ኣካላት ለውጢ ንምምጻእ ኣብ ዝግበር ልምምድ ብደቂ ኣንስትዮ ግድን ክዝውተር ዘለዎ እዩ። ስኳት ንምሉእ ክፍሊ ኣካላት ዝውክል ምንቅስቓስ እዩ። ንኣብነት፣ ንጅማት ሓላኺቶን ታሕተዋይ ዓንዲ ሕቖን ንምንቅስቓስ ይጠቅም። እዚ ድማ ስኳት ንኣካላት ምሉእ ብምሉእ ዝቕይር ዓይነት ምንቅስቓስ ይገብሮ። ኣገባብ ኣጠቓቕማ ምንቅስቓስ ስኳት ድማ፣ ፈለማ ኣብ መንጎ ክልተ ኣእጋርካ ዘሎ ርሕቀት ሓሊኻ ብግቡእ ደው ምባልን፣ ብድሕሪዚ ሰደፍካ 90 ዲግሪ ዓጺፍካ ኣእዳውካ ንቕድሚት ምዝርጋሕን፣ ነዚ ን5 ደቓይቕ ዝኸውን ምስ ተለማመደት ናብቲ ናይ መጀመርያ ትምለስ። ነዞም ዝስዕቡ ሰለስተ ነጥብታት ከኣ ትኽተል። ነቲ ዝተወሰነ ክብደት ዘለዎ እተልዕልዮ ነገር ኣብ ክንዲ ብኣጻብዕቲ እግርኺ ረጊጽኪ እትሽከምዮ፣ ብኩርኩረኺ ማለት ዳሕረዋይ ታኮ እግርኺ ረጊጽኪ ምልዓል። ኣዝዩ ነዊሕ ቁመት ምስ ዝህልወኪ፣ ኣብራኽኪ ናብ ናይ ኣጻብዕቲ እግርኺ ንውሓት ከይትዝርግሒ ምክትታል። ብድሕሪ እዚ ናብቲ ናይ ፈለማ ቅርጽኺ ተመሊስኪ፣ ቀስ ብቐስ ምንቅስቓስ ስኳት ቀጽሊ። ንዝያዳ ሓበሬታ ነዛ ስእሊ ተዓዚብኪ ምንቅስቓስኪ ኣዘውትሪ። ሳልሳይ፣ ፑሽ ኣፕ። ፑሽ ኣፕ ብውሑዳት ሰባት ዝዝውተር ዓይነት ምንቅስቓስ ምዃኑ እዩ ዝንገር። እዚ ኸኣ፣ እዚ ምንቅስቓስ እዚ ብዙሕ ኣካላዊ ጥንካሬ ማለት ሓይሊ ዝሓትት ብምዃኑ ሕይል ዝበለ ስለ ዝገብሮ እዩ። ይኹን እምበር፣ ነዚ ምንቅስቓስ እዚ ደቂ ኣንስትዮ ከይተረፋ ከዘውትርኦ ከም ዘለወን እዮም ክኢላታት ዝመኽሩ። እዚ ኸኣ ሓንቲ ጓል ኣንስተይቲ ፑሽ ኣፕ ምስ እተዘውትር ኣካላዊ ለውጢ ከተምጽእ ስለ ዝሕግዛ እዩ። ፑሽ ኣፕ ንምግባር ብዙሕ ዝሕተት ኣይኮነን። እቶም ኣገባባት እዞም ዝስዕቡ እዮም። ፈለማ ብኣፍ ልብኺ ኣብ ምድሪ ቤት በጥ በሊ። ኣእዳውኪ ኣብ ምድሪ ቤት ጸቒጥኪ ብምሓዝ ካብቲ ባይታ ፍንትት በሊ። ብድሕሪ እዚ ሙሉእ ኣካላትኪ ንላዕሊ ሓፍ ኣብልዮን ኩርናዕ ናይ ኣእዳውኪ ድማ 90 ዲግሪ ኣቕንዕዮን። ቀጺልኪ ኣካላትክን ኩርናዕ ኣእዳውክን ኣቕኒዕኪ ዳግማይ ንታሕቲ ተነቖቲ። ብኸምዚ ኣገባብ ከኣ ኣብ ፋልማይኪ ካብ ሰለስተ ክሳብ ኣርባዕተ ግዜ ፑሽ ኣፕ ኣዘውትሪ። ራብዓይ፣ ምውርዋር። ደቂ ኣንስትዮ ጭዋዳታት ኣእጋረን ከቓንያ እንተደኣ ደልየን፣ ብዙሕ ግዜ ነዚ ናይ ምውርዋር ማለት ላንግስ ምንቅስቓስ ከዘውትራ ኣለወን። እዚ ምንቅስቓስ እዚ ንነፍሲ ወከፍ እግሪ ኣፈናቲቱ ዝትግበር ብምዃኑ፣ ምሩጽ ቅርጺ ኣካላት ኣብ ምፍጣር ዝበለጸ ውጽኢት እዩ ዘለዎ። ሓንቲ ጓል ኣንስተይቲ ከምዚ ኣብ ስእሊ እንሪኣ ዘለና፣ መዓልታዊ ሰሰለስተ ሳብ ኣእጋራ እናበራረየት 10 ናይ ምውርዋር ምንቅስቓስ ምስ እትገብር ዝበለጸ ውጽኢት ክትረክብ ትኽእል። እዚ ምንቅስቓስ እዚ ብፍላይ ታሕተዋይ ዶሶ ጓል ኣንስተይቲ ዘገምታዊ ናይ ቅርጺ ለውጢ ንኸምጽእ እቲ ዝበለጸ ዓይነት ምንቅስቓስ እዩ። ሓምሻይ፣ ምሕምባስ። ምሕምባስ ምቅይያር ኣካላት ጥራይ ዘይኮነ ዘምጽእ፣ ቅዛነት ወይ ጸቕጢ ኣካላት እውን ዘጉድል ዓይነት ምንቅስቓስ እዩ። ከምኡ እውን ሓደ ካብቶም ኣብ ዝሓጸረ እዋን ቅርጺ ኣካላት ዘለውጥ ዝተመርጸ ዓይነት ምንቅስቓስ ምዃኑ ከኣ ብክኢላታት ይግለጽ። ምሕምባስ ንመላእ ኣካላት ዘሐይልን ንጭዋዳታት ዘጠንክርን እውን እዩ። ኣብ ምጉዳል ቅዛነት ወይ ጓሂ ከም ዝሕግዝ ከኣ ይሕበር። እዚ ድማ ምሕምባስ ንኣእምሮ ኣሐዲሱ ከም እትዛነ ዝገብር ስለ ዝኾነ እዩ። ስለዚ ደቂ ኣንስትዮ ካብ ዘይተደልየ ግዝፍን ጸቕጥን ተገላጊለን ምሩጽ ቅርጺ ኣካላትን ፍሱህ ኣእምሮን ክውንና እንተ ደኣ ኮይነን፣ ብምሕምባስ ኣካላዊ ምንቅስቓስ ከዘውትራ ክኢላታት ይመኽሩ። ሻድሻይ፣ ጉያ። ካብ ጉያ ዝርከቡ ጥዕናዊ ረብሓታት ብዙሓት እዮም። ንኣብነት፣ ጥዕና ልቢ የሕይል፣ መስርሕ ምሕቃቕ መግቢ የመሓይሽ፣ መስርሕ ዑደት ደም የቀላጥፍ፣ ቅዛነት የጉድል፣ ዘይተደልየ ጸዓት የቃጽልን ሓፈሻዊ ጥዕና ኣካላት የመሓይሽን። ወጋሕታ ዝግበር ናይ ጉያ ምንቅስቓሳት እቲ ዝበለጸ ጥዕናዊ ረብሓ ዝርከቦ ኮይኑ፣ ብፍላይ ኣብ ምፍዋስ ሕማም ልቢ ውጽኢታዊ ከም ዝኾነ ክኢላታት ይሕብሩ። ስለዚ እቲ ዝድለ ንምዝውታሩ ተበግሶ ምውሳድን ቀጻልነቱ ምርግጋጽን ጥራይ እዩ። ሻውዓይ፣ ብሽግለታ ምዝዋር። ብብሽግለታ ዝግበር ኣካላዊ ምንቅስቓስ መዓልታዊ ክሰላሰል ዝኽእል ሓደ ካብቶም ዝተመርጹ ቅርጺ ኣካላት ኣብ ምውናን ዝሕግዙ ዓይነታት ምንቅስቓስ እዩ። ምንቅስቓስ ብብሽግለታ ብፍላይ ንታሕተዋይ ክፍሊ ኣካላት ማለት ትሕቲ መዓንጣ እቲ ዝበለጸ ምንቅስቓስ እውን እዩ። ብፍላይ ከኣ ንሓይሊ ናይ ኣእጋርኪ ማለት ደናጉኺ፣ ቀላጽምክን ሕቖኽን ዘመሓይሽ እዩ። ግቡእ ዙረት ዑደት ደም ኣብ ምውናን እውን ይሕግዝን ጸገማት ልቢ ድማ የጉድልን። ዘይተደልየ ስብሒ ኣካላት ማለት ኮለስትሮል እውን ኣብ ኣካላት ይቕንስ። በዚ መሰረት ሓንቲ ጓል ኣንስተይቲ ነዚ ዓይነት ምንቅስቓስ ምስ እተዘውትር ካብ ዘይተደልየ ግዝፍን ምስባር ቅርጺ ኣካላትን ተናጊፋ ወናኒት ማራኺ ቅርጺ ኣካላትን ዝተማልአ ጥዕናን ትኸውን። ስለዚ ዝኾነት ጓል ኣንስተይቲ ነዚ ዓይነት ምንቅስቓስ ብዘይ ዝኾነ ትህኪትን ስክፍታን ከተዘውትሮ ክኢላታት ይጽውዑ። ነዞም ሸውዓቲኦም ዓይነት ምንቅስቓሳት ዘዘውተረት ጓል ኣንስተይቲ ማራኺ ቅርጺ ኣካላት፣ ምሉእ ጥዕናን ልዑል ርእሰ ምትእምማን ዘለዋን ከም እትኸውን ብመጽናዕቲ እውን ዝተረጋገጸ ስለ ዝኾነ ሓቅነቱ ኣየጠራጥርን እዩ። እቲ ዝድለ ብውልቂ እውን ሓቅነቱ ንምርግጋጽ ብግብሪ ምዝውታሩን ዝረኸብካዮ ውጽኢት ምርኣይን እዩ እሞ፣ ሃየ ደኣ ደቂ ኣንስትዮ ንቕሓሉ። ንወዲ ተባዕታይ እውን ቅርጺ ኣካላትና ካብቶም ኣብ ምምራጽና ዘገድስዎ ረቋሒታት ሓደ ከም ዝኾነ ኣይትዘንግዓ። እምበርከ ክቡራት ኣሓት፣ እቲ እንኽእሎ ካብ ምግባር ዝዕንቅጸና እንታይ ኣሎ ድዩ? ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።